ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ሰዓት 9 ኣኺሉ ሎሚ ሓሙስ 11 ሓምለ ዝተዳለወ ዜናታት ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ፣ ብኣርእስተ ዜና ድማ ክፍልም። ቢንያም ግርማይ ሎሚ ኣብ ማእሰር 12 መድረኽ ቱር ዲ ፍራንስ ቀዳማይ ብምውጻእ ሳልሳይ ናይ መድረኽ ዓወት ኣመዝጊቡ። ሃማመተኤ ኣብ ምምሕዳራት ከባቢ ዝተጸንዐ ዓይነታውን ጸላውን መደባት ንምትግባር ብኣተኩሮ ከም ዝሰርሕ ገሊጹ። ሃገራዊ ማሕበር ደቂ ኣንስትዮ ኤርትራ ትግባረ ውጥን 5 ዓመት ምምዕባል ደቂ ኣንስትዮ ኣብ ዞባ ደቡብ ገምጊሙ። ኣሜሪካ ኣብ ግዝኣት ጀርመን ናይ ነዊሕ ርሕቀት ሚሳይልን ጸረ ሚሳይልን ከም እተዋድድ ገሊጻ። ህዝባዊት ሪፓብሊክ ቻይናን ጊኒ ቢሳውን ስትራቴጂካዊ ሽርክነተን ከደንፍዓ ተሰማሚዐን። ጃፓንን ፊሊፒንስን ዝኸተምኦ ወታደራዊ ስምምዕ ኣብቲ ዞባ ጸጥታዊ ቅልውላው ከይስዕብ ተሰጊኡ። ናብ ዝርዝራቱ ክንሰግር፣ ቢንያም ግርማይ ሎሚ ኣብ ዝተኻየደ ምርኣት 12 መድረኽ ቱር ዲ ፍራንስ 2024 ቀዳማይ ብምውጻእ ሳልሳይ ናይ መድረኽ ዓወት ኣመዝጊቡ። ቢንያም ነዚ 203.6 ኪሎ ሜትር ዝሸፈነ ውድድር ኣብ መዛዘሚ ቅጽበታዊ ውድድር ብዘርኣዮ ዘደንቕ ብቕዓት ብ4 ሰዓት 17 ደቂቕን 15 ካልኢትን ነቶም ብደረጃ ዓለም ዝና ዘትረፉን ዓቢ ግምት ተዋሂብዎም ዝነበሩን ተቐዳደምቲ በሊጹ እዩ ኣብ ታሪኽ ውድድራት ቱር ዲ ፍራንስ ብብቕዓቱ ፍሉይ ቦታ ሒዙ ዘሎ። ቢንያም ኣብ ካልኣይ ተሳትፎ ኣብዚ መበል 111 ቱር ዲ ፍራንስ ኣብ ሳልሳይ፣ ሻምናይ መበል 12 መድረኻት ቀዳማይ ብምውጻእ ሰለስተ መዳልያታት ዝተሸለመ ቀዳማይ ተቐዳዳማይ ኮይኑ። ቢንያም ኣብ ሳልሳይ መድረኽ ቀዳማይ ኣብ ዝወጻሉ ናይ መድረኽ ዓወት ዘመዝገበ ቦኽሪ ጸሊም ኣፍሪቃዊ ዝብል ክብሪ ተዋሂብዎ ምንባሩ ዝዝከር እዩ። በዚ ሎሚ ኣብ መበል 12 መድረኽ ዘመዝገቦ ዓቢ ዓወት፣ ቢንያም ንቀጠልያ ማልያ ኣብ ዝግበር ውድድር ብጠቕላላ 61 ነጥብታት ብምውሳኽ፣ ብ328 ነጥብታት መሪሕነቱ ደሪዑ ኣሎ። ኣብዚ ንቀጠልያ ማልያ ዝግበር ውድድር፣ ቢንያም ነቲ ካልኣይ ኮይኑ ዝስዕቦ ዘሎ ቤልጂማዊ ጃስፐር ፊሊፕሰን ብ111 ነጥቢ ይመርሖ ኣሎ። ንኹሉ ኤርትራዊ ኣብ ውሽጢ ሃገርና ወጻእን ዮሃና እንቋዕ ሓጎሰና ይብል። ሃገራዊ ማሕበር መንእሰያትን ተምሃሮን ኤርትራ ብ9ን 10ን ሓምለ ኣብ ገስጋስ ቀዳማይ መንፈቕን ናይ መጻኢ መደባትን ዘትዩ። ሓለፍቲ ክፍልታት ማእከላይ ቤት ጽሕፈትን ዞባታትን ኣብ ዘቕረብዎ ጸብጻብ፣ ዕዉት ፖለቲካዊ፣ ውድባዊ፣ ማሕበረ ቁጠባዊ፣ ባህላውን ዜናውን መደባት ከም እተዓመ ገሊጾም። ኣብ ኩለን ዞባታት ዝተዋህበ ሲቪካዊ ስልጠናታት፣ ፖለቲካዊ ንቕሓት መንእሰያትን ተምሃሮን ንምዕባይ ዝተወደበ ሴሚናራትን ጎስጓሳትን፣ ቅነ ውዳቤታት ማሕበር ብመልክዕ ውድድር ኣብ ኩለን ኮሌጃት ዝተኻየደ ፌስቲቫል፣ ከምኡውን ንሃበርም ተምሃሮ ዝተዋህበ ሽልማት ዘተባብዕ ገስጋስ ከም ዘርኣየ ተገምጊሙ። ኣብ መደባት ካልኣይ መንፈቕ ድማ ንወፋሮ ክረምታዊ ልምዓት ኣብ ምብራኽ ንቕሓት ዘተኮረ መደባት ንምክያድ፣ ወለንታውነት ምኹስኳስ፣ ውዳቤታት ማሕበር ምሕያል፣ ኣብ ተምሃሮ ፍቕሪ ትምህርትን ንባብን ዘሐይሉ ንጥፈታት ምክያድ፣ ከምኡውን ኣብ ምምዕባል ማእከላት ምህዞን ሰንዓን ተበጋጊሶም ዘለዉ ፕሮጀክታት ብዝሓየለ ክስርሓሎም ኣብ ምርድዳእ ተበጺሑ። ኣቦ ወንበር ማሕበር ኣቶ ሳልሕ ኣሕመዲን ኣብ ዝሃቦ መዛዘሚ ቃል፣ ኣብ ምምሕዳራት ከባቢ ብመጽናዕቲ ዝተሰነየ ዓይነታውን ጸላውን ኣነቓቓሒ መደባት ብምክያድ፣ ግደን ኣበርክቶን መንእሰያትን ተምሃሮን ኣብ ሕብረተሰብ ንምዕባይ ብዕቱብ ክስርሓሉ ተጀሚሩ ከም ዘሎ ብምጥቃስ፣ ብወገን ኣመሓደርቲ ዞባታት፣ ንኡስ ዞባታት፣ ምምሕዳራት ከባብን ካልኦት መሻርኽቲ ኣካላትን እቲ ዘድሊ ምትሕብባር ክግበር ጸዊዑ። ናብ ካልእ ዜና ምስ እንሰግር፣ ሃማደኤ ትግባረ ስትራቴጂካዊ ውጥን 5 ዓመት ምምዕባል ደቂ ኣንስትዮ ዝገምገመ ርክባት ኣብ ዞባታት ጋሽ ባርካን ዓንሰባን ምክያዱ ዝዝከር እዩ። ኣብ ዞባ ደቡብ ንዝተኻየደ ንጥፈታት ዝግምገም ርክብ ድማ ብ9 ሓምለ ኣብ ከተማ መንደፈራ ተኻይዱ ኣሎ። ወኪል ኤሪና ሸዊት ገብረብርሃን ዘዳለወቶ ጸብጻብ ኣሎ፣ እልልታ ሃብተማርያም ከተቕርቦ እያ። ሃገራዊ ማሕበር ደቂ ኣንስትዮ ኤርትራ ብ9 ሓምለ ገምጋም ትግባረ ውጥን 5 ዓመት ምምዕባል ደቂ ኣንስትዮ ኣብ ዞባ ደቡብ ኣካይዱ። ሓላፊ ጨንፈር ሃማደኤ ዞባ ደቡብ ወይዘሮ ሰናይት ኣፈወርቂ ኣብ ዘስምዐቶ ቃል፣ ንቕሓትን ውዳበን ደቂ ኣንስትዮ ንምብራኽ፣ ተወዳዳርነት ኣብ ኩሉ መዳያት ክብ ንምባል፣ ከምኡውን ቁጠባዊ ዓቕመን ንምጉልባት ዝምስገን ስራሕ ከም እተዓመ ገሊጻ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡብን ኣቦ መንበር ዞባዊት ኮሚተ ምምዕባል ደቂ ኣንስትዮን ኣቶ ቃልኣብ ተስፋስላሰ፣ ኣብ ውሽጢ 5 ዓመታት ኣብ ምሕያል ውዳበታት፣ ጥዕናውን ማሕበራውን መዳያት፣ ከምኡውን ቁጠባዊ ዓቕምታት ንዝተሰላሰለ ብኣሃዛት ዝተሰነየ ጸብጻብ ኣቕሪቡ። ገምጋም ውጥን 5 ዓመት ምምዕባል ደቂ ኣንስትዮ ዞባ ደቡብ ዘቕረበት ወይዘሮ ሰናይት ልጃም ድማ፣ ብገምጋም ካብ 30 ክሳብ 50 ሚእታዊት ናይቲ መደባት ከም እተተግበረ ብምግላጽ፣ ሕቶ ደቂ ኣንስትዮ ንሃማደኤ ጥራይ ዝምልከት ስለ ዘይኮነ፣ ሓበራዊ ጻዕሪ ክሕይል ኣዘኻኺራ። ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ብወገና፣ ቃልሲ ደቂ ኣንስትዮ ንኣግእዞን ማዕርነትን ናይ ወለዶታት ቃልሲ ምዃኑ ብምግንዛብ፣ ቀጻልነቱን ምዕባለኡን ንምርግጋጽ ብውህደት ምስራሕ ከም ዘድሊ ኣዘኻኺራ። መደባት ሃማደኤ ብኣድማዕነት ክትግበር ኩሉ ኣካል ሕብረተሰብ እጃሙ ከበርክት ዝጸውዐ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ብወገኑ፣ ኣብ ናይ ካልኣይ ደረጃ ትምህርቲ ዝረአ ምንቁልቋል ቁጽሪ ደቂ ኣንስትዮ ክጽናዕን መፍትሒ ክናደየሉን ጸዊዑ። ሃማደኤ ኣብ 2017 ብሃገራዊ ሲምፖዝዩምን ዞባዊ ዋዕላታትን ዝተበገሰ ዳህሳስ ዓወታትን ብድሆታትን ደቂ ኣንስትዮ ኣብ ውሽጢ 25 ዓመታት ንዝተረኽበ ውጽኢት መሰረት ብምግባር ናይ 5 ዓመታት ስትራተጂያዊ ውጥን ብምድላው ክሰርሕ ምጽንሑ ዝፍለጥ እዩ። ኣብ ከተማ ባጽዕ ዝርከብ ብሃኮስኤ ዝመሓደር ማእከል ሞያዊ ስልጠና ሰራሕተኛታት ብዝተፈላለየ ሞያታት ዝሰልጠኑ 389 ሰልጠንቲ ኣመሪቑ። ወኪል ዜና ደምሳስ ጸጋይ ንዘዳለዎ ትሕዝቶ ኣዲብ ዓብዱ ከቕርቦ እዩ። ማእከል ሞያዊ ስልጠና ሰራሕተኛታት ባጽዕ ብዓውድታት ቴክኖሎጂ ኮምፒውተር፣ ቱሪዝም፣ ምድላው መግቢ፣ ኮምፒውተር ኔትወርክ፣ ኤሌክትሮኒክስ፣ ስራሕቲ ሓጺንን ዕንጸይትን ከምኡውን ኤሌክትሪሲቲ ብክልሰ ሓሳብን ግብርን ዘሰልጠኖም 389 ሰልጠንቲ ኣመሪቑ። ብ9 ሓምለ ብዝተኻየደ ናይ መመረቕታ ስነ ስርዓት፣ ምክትል ዳይሬክተር ናይቲ ማእከል ኢንጂነር ኣኽሊሉ ኣስመሮም፣ ካብ ወርሒ ሓምለ 2023 ብስሩዕ ንሻውዓይ ግዜ ስልጠና ከም ዝሃቡ ጠቒሱ፣ ተሳትፎ ደቂ ኣንስትዮ ኣብዚ ዓመት እዚ ልዕሊ 56 ሚእታዊት ከም ዝበጽሐ ገሊጹ። ብዓውድታት ጽርበት ሓጺንን ዕንጸይትን ከምኡውን ኤሌክትሪሲቲ ዝምረቑ ዘለዉ 91 ሰልጠንቲ፣ ኣካል ናይቲ ምስ ሚኒስትሪ ዕዮን ማሕበራዊ ድሕነትን ብምትሕብባር፣ ካብ ንኡስ ዞባታት ሰሜናውን ደቡባውን ቀይሕ ባሕሪ ዝመጹ ሓደርቲ ሰልጠንቲ ምዃኖም ብምሕባር፣ ሰልጠንቲ ዝያዳ ፍልጠት ምእንቲ ክድልቡ ኣብ ዝተፈላለያ ትካላት ዑደት ከም ዘካይዱ፣ ብትምህርቶም ጸብለል ዝበሉ ድማ ኣብ ስልጠና ንኡስ ዋኒን ከም ዝሳተፉ ከም ተገብረ ኣረዲኡ። ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ዕዮ ኣቶ ወልደየሱስ ኤሊሳ ድማ፣ ሞያ ዝዓጠቐ ዜጋ ኣብ ነብሱን ሕብረተሰቡን ከምጽኦ ዝኽእል ማሕበረ ቁጠባዊ ለውጢ ኣብ ግምት ብምእታው፣ እቲ ሚኒስትሪ ምስ ዝተፈላለያ ማእከላት ሞያዊ ስልጠናታት ብምትሕብባር ብዕቱብ ይሰርሓሉ ከም ዘሎ ኣብሪሁ። ወኪል ተመረቕቲ ብግደኣ ኣብ ዝቐሰምዎ ክልሰ ሓሳባውን ግብራውን ስልጠና ኣብ ባይታ ኣድማዒ ስራሕ ንምዕማም ዘኽእል ምዃኑ ገሊጻ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዘስምዓቶ መዛዘሚ ቃል፣ ኣብዚ መንግስቲ ብምሉእ ዓቕሙ ልምዓት ኣድሂብሉ ዘሎ እዋን፣ ሞያዊ ስልጠናታት ኣገዳስነቱ ልዑል ምዃኑ ብምሕባር፣ ምምሕዳር ዞባ ንጥፈታት ሃኮስኤ ንምድጋፍ ድሉው ከም ዝኾነ ኣረጋጊጻ። ኣብ መወዳእታ ዕዱማት ብሰልጠንቲ ዝፈረየ ስርሓት ተዓዚቦም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ዓንሰባ ን10 ኣባላቱ ደቂ ኣንስትዮ ወለድ ዘይብሉ ልቓሕ ሂቡ። ሓላፊ ጨንፈር ኣቶ ሽምወለ ወልደገርጊስ፣ እቲ መሰረት ጠለበን ኩነታትን ናይተን ኣብ ከረን፣ ዒላ በርዒድ፣ ዓተክሌዛንን ሓጋዝን ዝርከባ ደቂ ኣንስትዮ ዝተኻየደ መስርሕ መቐጸልታ ናይቲ ኣብ ዝሓለፈ ዓመታት ን26 ደቂ ኣንስትዮ ዝተዋህበ ልቓሕ ከም ዝኾነ ሓቢሩ። ኣብ ዞባ ዓንሰባ ኣብ ትሕቲ ጽላል ሃገራዊ ማሕበር ሓርበኛታት ስንኩላን ኲናት ዝተጠርነፋ 349 ደቂ ኣንስትዮ ኣለዋ። እዚ ከምዚ ኢሉ እንከሎ፣ ኣብ ተመሳሳሊ ዕለት ኣብ ዝተገብረ መንፈቓዊ ገምጋም ናይቲ ጨንፈር፣ ዓቕምታት ደቂ ኣንስትዮ ንምምዕባልን ተጠቀምቲ ጸጋታት ማሕበር ክኾናን ዝካየድ ጻዕሪ ክድንፍዕ ከም ዝግባእ ተገሊጹ። ዋና ዳይሬክተር ክፍሊ ቱሪዝም ዞባ ዓንሰባን ኣባል ማእከላይ ሽማግለ ሃገራዊ ማሕበር ሓርበኛታት ስንኩላን ኲናት ኣቶ ሳልም ዓሊ ሳልም፣ ማሕበር ንኣባላቱ ዝገብሮ ሓገዝን ናይ ልቓሕ ዕድልን ኣብ ግቡእ መዓልኡ ንኽውዕል ዕቱብ ምክትታል ከም ዝግበር ብምግላጽ፣ ምቹእ ናይ ስራሕ ሃዋህው ንምፍጣር ኣመሓደርቲ ንኡስ ዞባታትን ከባቢታትን ዘድሊ ምትሕብባር ክገብሩ ጸዊዑ። ኣብ ንኡስ ዞባ ሽዕብ ምምሕዳራት ከባቢ ቲሉክን ብሴስን ህቦብላ ዝተሓወሶ ዝናብ ኣብ ንብረት ጉድኣት ኣውሪዱ። በቲ ባህርያዊ ሓደጋ ቤት ትምህርቲ ብሴስ ክትዓኑ እንከላ፣ ብርክት ዝበለ ናውቲ ትምህርቲ ካብ ጥቕሚ ወጻኢ ከም ዝኾነ ካብቲ ቦታ ደንጉዩ ዝበጽሓና ዜና ኣፍሊጡ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ናብ ዜና ወጻኢ ክንሰግር፣ ኣሜሪካ ከም መቐጸልታ ናይቲ ኣብ ኤውሮጳ ተካይዶ ዘላ ወተሃደራዊ ወፍሪ ኣብ ጀርመን ናይ ነዊሕ ርሕቀት ሚሳይልን ጸረ ሚሳይልን ከም እተዋድድ ኣፍሊጣ። እቲ ሚሳይል 460 ኪሎ ሜተር ዝውንጨፍ ክኸውን እንከሎ፣ እቲ ጸረ ሚሳይል ድማ 2500 ኪሎ ሜተር ርሒቑ ንዘሎ ዕላማ ከምክን ከም ዝኽእል ተገሊጹ። ምትካል ናይዚ ዝተራቐቐ ኣጽዋር ካብ 2026 ከም ዝጅምር መንግስታት ክልቲኤን ሃገራት ኣፍሊጦም ኣለዉ። ኣሜሪካ ሩስያን ነቲ ኣጽዋር ከየፍርያን ኣብ ጥቕሚ ከየውዕላን ኣብ 1987 ውዕል ከም ዝፈረማ ዝጠቐሱ ጸብጻባት፣ ኣሜሪካ ነቲ ውዕል ኣብ 2019 ከም ዘፍረሰቶ የረድኡ። ምፍራስ ናይቲ ውዕል ብዘየገድስ፣ ኣሜሪካ ነቲ ኣጽዋር ኣብ ጥቕሚ ክሳብ ዘየውዓለቶ ከም ዘይጥቀመሉ እያ ሩስያ ክትሕብር ጸኒሓ ዘላ። በዚ ድማ ሩስያ ነዚ ኣሜሪካ ኣብ ጀርመን ክትተኽሎ መዲባ ዘላ ኣጽዋር መልሰ ግብሪ ክትህበሉ ከም እትኽእል ይእመት። እዚ ከምዚ ኢሉ እንከሎ፣ ኣሜሪካ ኣብ ዝመጽእ ቀረባ ዓመታት ኣብ ኤውሮጳ ልዕሊ ፍጥነት ድምጺ ዝውንጨፍ ሚሳይል ክተዋድድ ውጥን ከም ዘለዋ ገሊጻ። ወተሃደራዊ ምንቅስቓስ ኣሜሪካ ኣብ ኤውሮጳ ነቲ ኣህጉር ናብ ወተሃደራውን ጸጥታውን ቅልውላው ይሸሞ ከም ዘሎ ምስቲ ከባቢ ቅርበት ዘለዎም ክኢላታት ይሕብሩ። ህዝባዊት ሪፓብሊክ ቻይናን ሪፓብሊክ ጊኒ ቢሳው ስትራቴጂካዊ ሽርክነተን ከደንፍዓ ተሰማሚዐን። እቲ ክልተኣዊ ስምምዕ ካብ 9 ክሳብ 13 ሓምለ ኣብ ቻይና ዑደት ዝፍጽም ዘሎ ፕሬዚደንት ጊኒ ቢሳው ዑማሮ ሲሶኮ ኢምባሎ ብ10 ሓምለ ምስ ፕሬዚደንት ሺ ጂንፒንግ ኣብ ከተማ ቤጂንግ ኣብ ዘካየዶ ርክብ እዩ ተበጺሑ። ክልቲኤን ሃገራት ቁጠባ፣ ትሕተ ቅርጺ፣ ትምህርቲ፣ ዕደናን ሕርሻን ኣብ ዝርከቦ ጽላታት ክተሓጋገዛ ኣብቲ ርክብ ተሰማሚዐን። ከም ኣካል እቲ ስምምዕ ህዝባዊት ሪፓብሊክ ቻይና ኣብ ጊኒ ቢሳው እተካይዶ ቁጠባዊ ወፍሪ ብዓይነትን መጠንን ክብ ከም እተብሎ ኣነጺራ። ኣብቲ ኣጋጣሚ ሪፓብሊክ ጊኒ ቢሳው ኣብ ፖሊሲ ሓንቲ ቻይና ዘለዋ መርገጺ ክተነጽር እንከላ፣ ቻይና ድማ ቁጠባታ ኣፍሪቃዊት ሃገር ንምምዕባል እትገብሮ ምትሕግጋዝ ከም እተሐይሎ ኣፍሊጣ። ኩሉ መዳያዊ ዝምድና ሃገራት ኣፍሪቃን ህዝባዊት ሪፓብሊክ ቻይናን እወታዊ ገስጋስ የመዝግብ ከም ዘሎ ጸብጻባት የረድኡ። ቀንዲ መሻርኽቲ ኣሜሪካ ዝኾና ጃፓንን ፊሊፒንስን ኣብ ዝሓለፈ ሳልስቲ ዝኸተሞ ወተሃደራዊ ስምምዕ ኣብቲ ዞባ ጸጥታዊ ቅልውላው ከስዕብ ከም ዝኽእል ህዝባዊት ሪፓብሊክ ቻይና ኣጠንቂቓ። እቲ ውዕል ካልኦት ሃገራት እቲ ዞባ ተመሳሳሊ ስጉምቲ ክወስዳ ዝደፋፍእ ምዃኑ ዝወቐሰት ቻይና፣ ንምዕባለታቱ ብዕቱብ ከም እትከታተሎ ኣረዲኣ። እቲ ስምምዕ ክልቲኤን ሃገራት ኣብ ግዝኣት ሓድሕድ ወተሃደራት ከዋፈራ፣ ኣብ መሬት ክልቲኤን ስሩዕ ሓበራዊ ልምምድ ከካይዱ ዘፍቅድን ምዃኑ ይፍለጥ። ጃፓንን ፊሊፒንስን እቲ ስምምዕ ወተሃደራዊ ዓቕመን ንምድፋዕ ምዃኑ እኳ እንተገለጻ፣ ብቐንዱ ገስጋስ ቻይና ንምግታእ ምዃኑ ግና ተንተንቲ ይእምቱ። ቻይናን ፊሊፒንስን ኣብ መንጎአን ጥራይ ዘይኮነ፣ ምስ ኣሜሪካ ሓቢረን ኣብቲ ዞባ ዘካይድኦ ወተሃደራዊ ንጥፈታት ጠንቂ ጸጥታዊ ጸገማት ይኸውን ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣባል ሃገራት ኪዳን ሰሜን ኣትላንቲክ ኔቶ ንዩክሬን 43 ቢልዮን ዶላር ዝዋግኡ ተወሳኺ ወተሃደራዊ ደገፍ ክገብራ ተሰማሚዐን። እቲ ስምምዕ መራሕቲ እተን ሃገራት ካብ 9 ክሳብ 11 ሓምለ ኣብ ከተማ ዋሽንግተን ኣብ ዘካየድዎ ዋዕላ ከም እተበጽሐ ዝጠቐሱ ጸብጻባት፣ ተግባራውነቱ ካብ ዝመጽእ ዓመት ከም ዝጅምር ኣረዲኦም። እዚ ከምዚ ኢሉ እንከሎ፣ ኣባላት ኔቶ ኒክሌሳዊ ኣጽዋር ዝዋደደለን F-16 ዝዓይነተን ዘመናውያን ነፈርቲ ውግእ ናብ ዩክሬን ክልእኻ ከም ዝጀመራ፣ እቲ መስርሕ ድማ ክሳብ መወዳእታ ናይዚ ዓመት እዚ ከም ዝቕጽል መራሕቲ ናይተን ሃገራት ሓቢሮም ኣለዉ። ነቲ ስጉምቲ ብትሪ ዝኾነነት ሩስያ መልሰ ግብሪ ከም እትህበሉ ብምጥቃስ፣ ኒክሌሳዊ ውግእ ከየስዕብ ዘለዋ ስግኣት ገሊጻ ኣላ። ሩስያ እተን ነፈርቲ ናብ ዩክሬን ምስ ዝለኣኻ ኣብ ውሽጢ ሓጺር ግዜ ከም እተዕንወን ክተጠንቅቕ ምጽንሓ ጸብጻባት የረድኡ። ኔቶ ነተን ነፈርቲ ዝመርሑ ፓይሎታት ዩክሬን ኣብ ሩሜንያ ከሰልጥን ምጽንሑ ዝፍለጥ እዩ። ዩክሬን ንሩስያ ንምብዳህ ብውሕዱ F-16 ዝዓይነተን 60 ነፈርቲ ውግእ ጠሊባ ከም ዘላ ዝፍለጥ ኮይኑ፣ እቲ መደብ ነቲ ኲናት ካልእ ኣንፈት ዘትሕዝ ምዃኑ ወተሃደራውያን ክኢላታት ከጠንቅቑ ጸኒሖም ኣለዉ። እዚ ከምዚ ኢሉ እንከሎ፣ ኔቶ ንዩክሬን ተወሳኺ ዘመናዊ ስርዓተ ራዳር ክልእኸላ ምዃኑ ገሊጹ። ሩስያ ንገለ ካብቲ ኣሜሪካ ኣቐዲማ ናብ ዩክሬን ዝለኣኸቶ ተመሳሳሊ ኣጽዋር ከም ዘዕነወቶ ኣብ ዝሓለፈ ቀረባ መዓልታት ምሕባራ ዝፍለጥ እዩ። መስርሕ ምውጻእ ዓቃብ ሰላም ሰራዊት ሕቡራት ሃገራት ካብ ዲሞክራሲያዊት ሪፓብሊክ ኮንጎ ከም እተወንዘፈ መንግስቲ እታ ሃገር ኣፍሊጡ። ኣብ ምብራቓዊ ክፋል ሃገሩ ዝፍጸም መጥቃዕትታት ዛይዱ ከም ዘሎ ዝጠቐሰ መንግስቲ ኮንጎ፣ መስርሕ ምስሓር ናይቲ ግዳማዊ ሰራዊት ንዘይተወሰነ ግዜ ክቋረጽ ምዃኑ ኣረዲኡ። እንተኾነ ግና፣ እቲ ዓቃብ ሰላም ሰራዊት ኣብ ምውሓስ ጸጥታ ኣበርክቶ ከም ዘይነበሮ ዝጠቐሱ ሓያሎ ወገናት ኮንጎ፣ እዚ ናይ ምድንጓይ ስጉምቲ ካልእ መልእኽቲ ከም ዘለዎ ይሕብሩ ኣለዉ። መስርሕ ምውጻእ ናይቲ ሰራዊት ኣብ ሰለስተ መድረኻት ተኸፋፊሉ ክካየድ ኣብ ስምምዕ ተበጺሑ ምንባሩ ዝጠቐሱ ጸብጻባት፣ እቲ ቀዳማይ መድረኽ ኣብ ዝሓለፈ ወርሒ ሰነ ከም እተዛዘመ የረድኡ። መንግስቲ ዲሞክራሲያዊት ሪፓብሊክ ኮንጎን ሕቡራት ሃገራትን እቲ ንልዕሊ 25 ዓመታት ኣብ ሃገሩ ዝዓስከረ ዓቃብ ሰላም ሓይሊ ክወጽእ ኣብ ዝሓለፈ ዓመት ከም እተሰማምዑ ይዝከር። ኣብ ዲሞክራሲያዊት ሪፓብሊክ ኮንጎ ልዕሊ 15,000 ኣባላት ዓቃብ ሰላም ሰራዊት ተዋፊሮም ከም ዝጸንሑ ይጥቀስ። ኣብ ክፍለ ሃገር ካሊፎርኒያ፣ ሕቡራት መንግስታት ኣሜሪካ ኣብ ዝሓለፈ 10 ዓመታት ክሊማዊ ነውጺ ብዘስዓቦ ብርቱዕ ማዕበላዊ ዋዒ ኣስታት 8 ቢልዮን ዶላር ቁጠባዊ ክሳራታት ከም ዝወረደ ጸብጻባት ሓቢሮም። ብዘይካዚ፣ በቲ ማዕበላዊ ዋዕን ንሱ ዘስዓቦ ጥዕናዊ ጸገማትን ኣስታት 500 ሰባት ከም ዝሞቱ እቶም ጸብጻባት ብተወሳኺ ኣረዲኦም። ኣብ ካሊፎርኒያ ኣብ 2022 ብዝተኸስተ ማዕበላዊ ዋዒ ጥራይ ልዕሊ 200 ሰባት ከም ዝሞቱን 2.2 ቢልዮን ዶላር ቁጠባዊ ክሳራታት ከም ዝወረደን እዩ ዝጥቀስ። ኣብ ዝሓለፈ ቀረባ መዓልታት ዴዝ ቫሊ ኣብ ዝተባህለ ቦታ ልዕሊ 55 ዲግሪ ሰንቲግሬድ መጠን ዋዒ ከም እተመዝገበ ዝዝከር እዩ። ክፍለ ሃገር ካሊፎርኒያ ብሳዕቤናት ክሊማዊ ምምዝባር ብተደጋጋሚ ካብ ዝጥቅዑ ከባቢታት ዓለምና ምዃና ይጥቀስ። ክቡራትን ክቡራን፣ ዜና ንምዝዛም ኣርእስታቱ ክደግመልኩም። ቢንያም ግርማይ ሎሚ ኣብ 12 መድረኽ ቱር ዲ ፍራንስ ቀዳማይ ብምውጻእ ሳልሳይ ናይ መድረኽ ዓወት ኣመዝጊቡ። ሃማመተኤ ኣብ ምምሕዳራት ከባቢ ዝተጸንዐ ዓይነታውን ጸላውን መደባት ንምትግባር ብኣተኩሮ ከም ዝሰርሕ ገሊጹ። ሃገራዊ ማሕበር ደቂ ኣንስትዮ ኤርትራ ትግባረ ውጥን 5 ዓመት ምምዕባል ደቂ ኣንስትዮ ኣብ ዞባ ደቡብ ገምጊሙ። ኣሜሪካ ኣብ ግዝኣት ጀርመን ናይ ነዊሕ ርሕቀት ሚሳይልን ጸረ ሚሳይልን ከም እተዋድድ ገሊጻ። ህዝባዊት ሪፓብሊክ ቻይናን ጊኒ ቢሳውን ስትራቴጂካዊ ሽርክነተን ከደንፍዓ ተሰማሚዐን። ጃፓንን ፊሊፒንስን ዝኸተምኦ ወተሃደራዊ ስምምዕ ኣብቲ ዞባ ጸጥታዊ ቅልውላው ከይስዕብ ተሰጊኡ። ዜናታት ዛዚመ ኣለኹ። ደጊመ ንቢንያምን ንኹሉ ኤርትራዊ ኣብ ውሽጢ ሃገርና ወጻእን እንቋዕ ሓጎሰና ዮሃና ይብል። ምስ ተረፍ መደባት ኤሪ ቲቪ ክሓድገኩም ብወገነይ ብሩኽ ምሸት።